ጽብቕት እያ ጽብቕት ምዃነይ ገና ብቆልዕነተይ ናተዘረበኒ እያ ዓበይ ዝርኤኒ ሰብ ኩሉ ከፈዲኣ እያ ትመስል ናበለ ተይሰዓመኒ ኣይሓልፍን ንዓኽ ትመስል ንዝብሉ ነደይ ግና ርእያ መልክዓ ኸምስክር ኣይከኣልኩን ገና ሓደ ዓመት እንተይመልአኒ ሓደ ናይ ወፃእ ዜጋ ፍቂራ ንዓይ ነቦይ ደርብያትሉ ናብ ኣሜሪካ ከም ዝኸደት ኣቦይ እናሓዘነ ተዛሪውኒ እዩ ናይ ቦይ ናይ ሓዘኑ ምኽንያት ኣደይ ገዲፋትና ስለ ዝኸደት ኣይኮነን ኩሉ ዝገበረቶ ኣይዝረብ እናበለ ብዘይ ከዓ ናቱ ናይ ልቢ ፍቕሪ ትኸፍተሉ ጓል ብምስኣኑ እምበር ሓደ ግዜ እንትናደድ ብደፍተራ እንተዘይድጊማትለይ ብኸመይ ክጸልኣ ዘይኽእል ይብል እዚ ንደቱ ዘዘሓሕሎ ኣባይ ብምኹራይን ብምቁፅጻርን እዩ ኣቦይ ናይ ትምህርተይ ነገር ዘጭንቆዩ ገና ኣብ 6 ዓመት እዩ ትምህርተ ምዝጊቡኒ ገና ኣና እሽተነ ዕዳወይ هو بقطع مصحف انتي لمدو نمنتي عرفت ነገር ምምስራት ኣቤል ኪሉ ይቆጣዓነ ነይሩ ናቱ በትምህርተይ ጎበዝ ንኽኾን ድሌቱ ሓይሊ ጥራሕ ኣይነበረን ይርዳኣኒ ነይሩ ንትምህርተይ ተባሃለ ነገር ኩሉ ካብ ጎረሩኡ መንጢሉ ወላ እንትኾነ ዝበልክዎ ናይ ትምህርቲ መሳርሒ ይገዝአለይ ኣነ እውን ይሕፈርክዎን ዝመሃረሉ ምኽንያት ኣቦይ ንምሕጓስ እታ ዘይፈልጣ ሓሕዳ መደይ ንምሕራቅ ክሳብ ዝመስል ናይ ትምህርቲ ውፅኢተይ ብጣዕሚ ጽቡቕ ነበረ ኣቦይ ብውፅኢተይ ሕጉስ እኳ እንተነበረ መቸም ናይ ታዲኽ ዘርኢኽሞ ሽርሙጥና ይስእነክ እናበለ ምስ ወዲ ተባዕታይ ተሪኡኒ ክቐትለኒ ከም ዝኽእል የጥንቅቐኒ ነይሩ እዚ ናይ ኣቦይ መፈራርሕን ስግኣትን ከም ዝፈራሕኽዎ ዘይኮነ ዩኒቨርሲቲ ትምህርተይ ክሳብ ዝውድእ ንፍቕሪ ተመኒየ ንወዲ ተባዕታይ ኩሉ حرق خمسنا خو أنشأتي إنها تتأيفكو سرحي كساب زحس نفسي حالي أبوي كم نيت مرتنات زماني مسودي خير إكزب الحيلو حسابو زغيرة كنا لما جمرت ورحد ومزي مستقبل كيو ناتين تقرماني نسون عند خاباي زي تعب بقوال بعبي مرأة مستمرعة أيكونا معتها موزية كقوز أسأراني كساب مفتقاري زراس عن مسألة أنا ون تأثيرات أنا خويمو يود تبعتها أفكاري إن مرزكو محاز سرحيلة تتحيزيو قرص مساي زبالة صبو داغماوي أم مساح كراخباكي تيلوني أيو خوانني بل إرمياس مساي حاديرو كاب حقفو انتيوت أخو مسامي مساحنا مبلع يقواتر فتيكن زبالة نود دخلو كدانو خصاب زدربي بفقري يعبدو مو ገና ወርሒ ምሳይ እንታይ ኮኖ ያኽለን ዝበልክዎ ሰብ ብጣዕሚ ብዙሕ እዩ ኣነ ግና ትዘይብሉንን በዚ ኣቕሚ ብዘስሕት ምቹ ብዝመስል ግና ከፊልካ እንተሓሲብካዮ ሞት ዘመኒ ህይወት ንሓደ ዓመት ጸኒሐ ግና ማዕረውን እንትበዝሕ ይመርር ይበሃል እዚ ለውጥ ዘይብሉ ናይ ዕብዳን ህይወተይ ኣማረረኒ ለውጥ ደሌሞ ጽቡቕ ደሞዝ ካብ ዝሰርሓሉ ስርሐይ ለቂቐ ካብዚ ዘለኽዎ ዓዲ ወፂ ናብ ካሊእ ዓዲ ኸይደ ናይዚ ሕዚ ዘለኽዎ ዓዲ ስርሐይ ብደሞዝ ካብቲ ቅድሚ ሕዚ ዝነበርክዎ ብፍርቂ ዝበልጽ ስነ ስርዓት ዘለዎ ናይ ስራሕ ቦታ ኮይኑ ረኺበዮ ካብተን ሕማቃት መሓዙተይ ስለ ዝረሓኩ ኣብዚ ሓድሽ ስርሐይ ናይ ስራሕ ዕቤት ክወሃበኒ ግዜ ወሰደለይን ወልፊ ዘበላሽዎ ገፀይ ወዝጌሩ ድብርቲ ዘደንዘዙ ሓንጎለይ ብስራሕ ነቕሐ ኣብ ሓፂር ግዜ እውን ናይ ስራሕ ዕቤት ረኺበ እዚ ናይ ጥንካሬ ዜና በቲ ናይ መስርሒ ስራሕ መካየዲ እዚ ንበፅሐ መን እያ ዛጓሊሉ ክፋለጠኒ መፀ እዚ ናይቲ መስርሒ ስራሕ መካየዲ ካብ ናይ ኣቦኡ መስርሒ ትካል ብጣዕሚ ዝስማዕ ናይ ርብዒ ብፃሕ ዘለዎ ዝኾነ ምዃኑ ምስተነገረኒ ዓብዪ ሰብ እዩ ዝመስለኒ ነይሩ ብኣካል እንትሪኦ ግና ዝረኣኽዎ መንእሰይ ወድን ዝሰማዕኽዎ ወረን ዝተፈላለዩ ምዃኑ ፈሊጠ እዚ ሓፍታም መንእሰይ ብሩኽ ይበሃል ምስ ብሩኽ ንምትእትታው ነዊሕ ግዜ ወሰደለይን ካብ ናይ ስራሕ ሰዓት ወፃኢ ናተቋፀርና ምስ ዝንጋዕ ተታሒዝናዮ ኣነ እውን ንሱ እውን ኣፍቀርቲ ስለ ዘይነበረና
ብግዜ ኣተኹም እናበለ ዝቆጻጸረና ሰብ ኣይነበረን እሞ ሓደ ክልተና ተባሃሓልና ክሳብ ፍርቂ ለይቲ ዝጸናሕናሉ መዓልትታት ብዙሓት እዮም። ኣነ ኣብቲ መስርሕ ትካል ኣብ ዝኣተኹሉ ኣብ 6 ወርሒ ብሩክ ነቲ ናይ ስራሕ ጽሬት ብዝብል ምኽንያት ኣነ ናብ ዘለኹሉ ቅርንጫፍ ቢሮኡ እንተዛውር ርክብና ዝበለጸ ጠንከረ። ምሳሕ ብሓደ ምብላዕ ድራር ምግብባስ ጽሩያት መሓዙቲና እንተበልና እውን ብሓደ ምድቃስ ስራሕና ኢልና ተተሓዝናዮ። ዝኹሉ እንትኾን ግና ኣነ ንብሩክ ዋላ ሓደ ናይ ፍቕሪ ስምዒት ኣይነበረንን። ንሱ እውን እንተኾነ ሓንቲ ርብቃ ትበሃል ጓል ኣፍቂሩ ንሳ ድማ እምቢ ስለ ዝበለቶ ከም ጓል ናበኸየ ይዛረበኒ። ኣነ እውን ኣብኡ ምጭካና ይኽእለንን እሞ ንርብቃ ንሓሰበ ምሳይ ድሌቱ ክገብር ይፈቕደሉ። እዚ ዝኾን ግና ንሓንቲ ዝፈትዋ ክሳብ ዝርስዕ እዩ። ርብቃ ረሲዑ ካሊእ ምስ ተመነየ እቲ ዜና ቀዲሙን ዝነግረኒ ንዓይ እዩ። ለማዓንቲ ድማ ሓንቲ ጽብቕቲ ልበይ ሰሪቓቶ ይብለኒ። ከመይ በለ ይብሎ ምስ ተራኸብና እዚ ኣስለዋህያ ኣይሸገረትን ይብለኒ። ከምዚ ኣብ ሕቑፍኡ ዝኣትዋ እንትረክብ ንዓይ ፈጺሙ ይርስዓኒ። ወርሒ 2 ወርሒ ክጠፍእ ይኽእል እዩ። ምድዋል የለን ከመይ ኣለኸ ይብለንን መሊሱ ጸኒሑ ይመጽ እሞ ዘሕለፉ ናይ ፍቕሪ እዋን ኣበይ ከም ዝነበሩ ኣበይ ከም ዝተዘናግዑ እንታይ ከም ዘዋግዑ ይትርኸለይ። እዚ ንኽገብር ዝድውለለይ ግና ለማዓንቲ ምስኣ ስለ ተበኣስና ድራረይ ንበልዕ እንዲና ዝብል ዘረባ ሒዙ እዩ። ድራር ድሕሪ ምድራርና እቲ ዝፍጠር ነገር ኣነ እውን ንሱ እውን ንፈልጦ ኢና። እዚ ናይ ብሩክ ተግባር ዋላ ሓደ መዓልቲ ኣተሓሳሲቡኒ ይፈልጥን። ንምንታይ ተልኩምኒ ናተይ ዓላማ ብሩክ ኣይኮነን። ተሰሪሕካ ተደኺምካ ብርክብ ምርካዕ ዘሎ ነገር እዩ። ከምዚ እየ ዝሓስብ ግና ናይ ህይወት ምግጥጣም ንነገራት ከም ዘዕቕልል ተብሎ ነገር ዘይምዃኑ ሎሚ እየ ተረዲአ። ብሩክ ኣብታ ኣነ ዝሰርሐሉ ትካል ትሰርሕ ጽብቕቲ በዓልቲ ቁመና ከም ዘፍቀረ ተዛረበኒ። እታ ጓል ናተይ መሓዛ ሰናይት ምዃና ተዛሪቡኒ። ሰናይት መሓዛይ ተኾነት ዋላ ብኣይ ከም ትቐንእ ይፈልጥ እየ። ብሩክ ኣፍቃሪ እየ ከም ዝኾነ እያ ትሓስብ። እዚ ዘረባ ኣልዒላ እውን ተሓቂ ጠይቓትን ነይራ። ግና ኣነ እዩ ኣይኮነ እንተይበልክዋ ብምሕላፈይ ሰናይት ብናይ ባዕላ መንገዲ ሕቶኣ ባዕላ መሊሳቶ እያ። እዚ ናይ ሰናይት ጥርጣረን ኣብቲ መስርሕ ተካል ዝዝረብ ዘሎ ዘረባን ንዓይ ምንም ኣይመስለንን። ብሩክ ምሳሕ ሰዓት ደዊሉ ድራር ሰዓት ከም ዝደለኒ ተዛሪቡኒ። ምሸት ተራኺብና ንሰናይት ከም ዘፍቀራ እናነበዐ ተዛረበኒ። እዚ ዘራረብኡ ከም ናይ ኩሉ ሻብተት ዝኾን ኣይመደንገጽኩን። ሰናይት ከም ዘይትደልዮ ኣዋሪዳ ስለ ተዛረበቶ ስምዒቱ ስለ ዝተነኽአን ኣነ ኸይደ ተዝልምና እሺ ከም ትብሎ ኣብ ደረተይ ተለጢፉ ምዕጉርተይ እናሰዓመ ለመነኒ። ኣብዚ ሰዓት ሓደ ነገር ንውሽጠ ይረበሾ። እንታይ ሓሰብክዎ ንብዓተይ ነፈሰሰ ንብሩክ ፍቕረይ ገሊጸሉ። እዚ ሃንደበት ዝመጸ ስምዒተይ ኣይኮነን ንብሩክ ንዓይ እውን መሊሶ ደንገጸኒ። እዚ ካብ ልሳነይ ዝወፀ ቃል ሃንደበት ዝመጸ ኣይኮነን። ንባዕለይ ኣብ ምሕሳብ ውሽጢ ዘንበርክዎ ሓቀኛ ስምዒተይ እምበር። እቲ ምሸት ብስቕታ ሓለፈ። ብሩክ ካባይ ምርሓቕ ኣብዝሐ። እዚ ኣብ ዝኾነሉ ኣብ ሓደ ወርሒ ውሽጢ ምስ ሰናይት ኣብ ዝደመቐ ፍቕሪ ምእታው ናይ ሰናይት ናይ ቀረባ መሓዛኣ ተዛሪባትኒ። ምብላፀይ እናደደኒ ኣቃጸለኒ። ዝገደደ ድማ ካባይ ምርሓቑ ንፍቕረይ ኣባኣሰለይ። ተናዲደ ንንደተይ መብረድ ስኢነ ተሰተኹ ተሰኸርኩ ኣይወጸልክን በለኒ። ከምዚ እንዳገበረኒ ነበረ ምስ ናይ ብሩክ ምዕባይ ሓው ንበቓል ክብል ምስ ስምዖን ተቐራረብኩ። ስምዖን ምስ ብሩክ ብጣዕሚ ተጻረረ ሰብ እዩ። ተንኮል ዝበሃል ነገር ይብሉን። ካብ ብሩክ ዝበለጸ ተተመሃረውን ካብ ብሩክ ዝበለጸ ናይ ማኔጅሜንት ፍልጠት ተሓልወውን ተንኮለኛ ስለ ዘይኮነ ወይ ንዕቁብ ብምግዳፉ ካብ ናይ ቤተሰቡ ውርሲ ብዘይ ምጽባዩ
ናይ ባዕሉ ትካል ብሓደ እግሩ ጠጠው ንምባል ዝፅዕር ፃዕራም ሰራሕተኛ እዩ። ምስ ብሩክ ሕቆን ከብደን ምስ ኮና እቲ መስርሕ ትካል ለቂቐ ምስ ወፃኹ እዚ ሰብ እዩ ብክብሪ ዝቆፀረኒ። እንታይ ምቁፃር ጥራሕ ሰብ መኽበርነቱ ቅንዕንኡ ተኣማኒት ሰራሕተኛ ንክኾን ገበረኒ። ስምዖን ስርሑ ስርሑ እንትብል ናይ ጓል ኣፍቃሪት ሒዙ ኣይፈልጥን። እዚ ተዛረበኒ ድሕሪ ምቅርራብናዩ ኣነ ንዝዘርጋሕ ኩሉ ንብሩክ መፅመዲ ንኽብቀሎ ናብትን ናብዝን እንትብል ናይዚ ሰብ ቅንዕና ብሓደ ግዜ ኣብ ፍቕሪ ወደቐኒ። ኣፍቂረዮ ኣነ ባዕለይ ቀዲመ ምዝራብ እንትስከፍ ስምዖን ናይ ልቡ ተዛረበኒ ከም ዘፍቅረኒ ከም ዝተሰዓረለይ ነጊሩኒ። ክቐትሎ ዝኸድኩ ሰብ ብፍቕሩ ቀተለኒ ብፍቕሩ ኣሰረኒ። ሕዚ ናይ 3 ወርሒ ጥንሲ ኣብ ከብደይ ሒዘየ። ብሩክ ግና ሞይተልክ ዝበላ ሰናይት ጸሊኡ ካሊእ ኣብ ምድር ላይ ዘሎ። ምስ ስምዖን ክንምርዖ ምዃና ኣነ ባዕለይ ክዛረቦ ናበልኩ ይሓስብ ግና ፈሪሐ ታይለ ስምዖን ምስ ብሩክ ዝነበረኒ ዝሓለፈ ታሪክ ምስ ሰምዐ እንታይ ክፍጠር ይኾን? ብሩክ ከ ዓሪፉ ከፍ ይብለለይ ይኸውን? ብጣዕሚ የተሓሳስበነሎ። በጃኹም ሓሳብ ርእይቶኹም ግደፉለይ።